ስለዚ እዚ ኣብ ግምት ከነእትዎ ንኽእል በሃላይ። ዕቑባይ ተመሊስካ ዶ ዋላ? ኦኬ። ኣለኹ መምህር፣ ሰምዐኒ ኣለኻ? እወ፣ እወ። ኦኬ። የቐንየለይ። ኦኬ። የቐንየለይ መምህር። ንሓው ጀማል ከዓ ክመስግኖ ይደሊ። ብጣዕሚ ንስለቲ ተገዳስነቱ ክቡር ዝኾነ ትምህርቱ ምሳና ክካፈል ፃዕሪ ገይሩ ንኻልኣይ ግዜ፣ ንሳልሳይ ግዜ መፅዩ ዓብዪ ትምህርታዊ ሓዘል ዝኾነ ኣስተምህሮ ብምሃቡ ጀማል ኣነ ከመስግነካ ይደሊ። ንእሽተይ ኣብታ ምስ ኣሚኑ ክመላለስዋ ዝፀንሑ ስኒ ናይ ኤርትራ እቲ ባጠርያ ስኒ ስታብላይዝ ገይርዎ መንግስቲ ኤርትራ፣ ስታብላይዝ ዘይኮነ ገይርዎ መንግስቲ ኤርትራስ ኣርቢትራርሊ ካብ 500 ዶላር ሲ 5,000 ናቕፋ ትሽረፍ ነይራ ኦፊሻሊ። ካብ 5,000 ናቕፋ ናብ 1,500 ኣርቢትራሪ ቀይርዎ መንግስቲ። ኣርቢትራሪ እዚ ድማ ነቶም ካብ ወፃኢ ንሰደድ ዘለና ንዓና ይሸገር ኢሉ እዩ። ፐርከ ቱ ተርድ ገንዘብ፣ ክልተ ሲሶት ገንዘብ ንሕና ንሰዶ እቲ መንግስቲ ይወስዶ ኢሉ ኩሉ ግዜ ዝዝረብ ሲ 5,000 ትሽረፍ ዝነበረት 100 ዶላር ናብ 1,500 ስለ ዘውረዶ ማለት እዩ። ኣብ ርእሲኡ ምስቲ ናይ ስዑድያ፣ ስዑድያ ስታብላይዝ ክትገብሮ ትኽእል እያ ናታ ባጠርያ። ስለምንታይ? ናይ ዕድጊ ሓይሊ ኣለዋ ስዑድ ዓረብያ፣ ፐርቼዚንግ ፓወር ማለት እዩ፣ እቲ ኦይል ማለት እዩ። ኤርትራ ግን ዋላ ሓንቲ የብላ። እዚ ሕጂ ዘይንፈልጦ ምናልባት ወርቂ ድዩ ዋላ ፖታሽ ድዩ ዝበሃል፣ እዚ ንዓና ዘይንፈልጦ ጉዳይ ስለ ዝኾነ፣ ግን ከምታ ጀማል ዝበላስ ናይ ኤርትራ ኢኮኖሚ ንህዝቡ ይኹን ንዓለም ግሉፅ ስለ ዘይኮነ፣ እሞ ከዓ ዋላ ሓንቲ ስነ ፍልጠት ስለ ዘይክተል፣ ከምዚ እዩ ኢኮኖሚ ኢልና ኣወዳዲርና ክንዛረበሉስ ዘይንኽእል ኮይኑ እዩ ዝስምዓኒ። ኣብታ ናተይ ክኣቱ ሓው ጀማል፣ ኣነ ንኽብድሃካ ኢለ ዘይኮንኩስ ንኽንረዳዳእ እንድዩ እቲ ዘረባ። እቲኣ ሓንቲ ዘላትኒ፣ ናይ ኤርትራ ሎን ሲ 219 ፐርሰንት GDP ናይ ኤርትራ እዩ። 219 ፐርሰንት GDP ናይ ኤርትራ። ሕጂ ኣብዚኣ እንታይ ሕቶ ኣለኒ፣ እንድሕር ናይ ኤርትራ ግሮስ ፕሮዳክሽን ዘይንፈልጦ ኮይንና፣ እዚኣ ኣሃዝ እዚኣስ ብኸመይ እያ ተዳልያ? 200 ናይ ኤርትራ ዋላ ሓንቲ እቶት ወይ ህዝቢ ገንዘብ ከመይ ገይሩ ይንቀሳቐስ፣ እንታይ ይንቀሳቐስ፣ ባጀት ዋላ ሓደ ዝፍለጥ ዘየሎ ክነሱ ስኒ፣ እቲ ዳታ ደውፅኦ እቲ ሎን ሲ 219 ፐርሰንት ኦፍ GDP፣ ምናልባት ካብቲ መፅናዕቲ ክትገብር ከለኻስ ብኸመይ መፅያ ምዃና ንክትሕብረኒ እንድሕር ተኻኢሉ ማለት እዩ። ካልኣይ፣ እንተ ደኣ 219 ፐርሰንት ሎን ኣለዋ ኮይኑ ኤርትራ፣ እሞ ኸዓ ወርልድ ባንክ ይኹን IMF በቲ ኣሰራርሕኦም፣ በቲ ፖሊሲኦም ዘውፅኦ ከለቅሑኻ እንድሕር ኮይኖም ሲ ክትወሓሰካ ስለ ዘለዋ IMF ሲ፣ ሶ ነዚ ሎን ክትወስድ ከላ ኤርትራስ IMF ኣባሎም ስለ ዝኾነት እሞ ኸዓ ዋላ ሓንቲ እቲ መምርሕታትን ሕግን ናይ IMF ናይ ወርልድ ባንክ ዘይትኸተል ከላ ኤርትራ ብኸመይ ገይሮም እዮም ሎን ሂቦማ? ከዓ ምናልባት እንተ ደኣ ኣብቲ ኣፍልጦ ኣልዮ ኮይኑ ማለት እየ። እቲኣ ሕጂ ነዘን ኩለን ስሉስ ዓለም ወይ ከማ ነዘን ኩለን ዴቨሎፒንግ ካንትሪስ ንብለን ዘለና ስኒ፣ ምስዚ ናይ ወርልድ ባንክ ኤንድ IMF ፖሊሲ ኣዛሚድና ክንርኢ እንከለና ስኒ፣ do you think ኣብዘን ሃገራት እዚኣተን ሲ ፍሪ ማርኬት ዝበሃል ዝሰርሕ ዶ ይኸውን ትብልስ፣ ዋላስ ገለ ሚክስድ ዝኾነ ኢኮኖሚ ከምዚ ናይ በዓል ስካንዲኔቪያን ዝኸይድ ዘሎ ኣካይዳ እዩ ክኸይድ ኣለዎ? መንግስቲ ገሊኡ ዝውንኖ፣ ፕራይቨት ካምፓኒስ ከዓ ዝውንኖ፣ ሚክስድ ኢኮኖሚ ዝኾነ ኣገባብ ኣካይዳ ወይስ ፍሪ ማርኬት? እሞ ከዓ እዚ ኩሉ ናይ ወርልድ ባንክ ዋላ ናይ IMF ኣብ ክንደይ ዓዘቕቲ እትይዎ ከሎ ነዚ ስሉስ ዓለም ሲ ስቲል ንዕኡ ተኸቲለን ዝኸዳ ዘለዋ ምኽንያት ከዓ እቲ ቁጠባ ናይቲ ሃገር እቲ ኤክስተርናል ኤንድ ኢንተርናል፣ ሕጂ ኢንተርናል ናይ ኣነ ብምንታይ ዝሪኦ ኣብ ዝሓለፈ ኣኼባና ከማን ኣልዒለያ ነይረስ ከም ገለ ሸፈፍ ኢላ እቲ ኤክስተርናል እስኪ ለሰይ ዎርልድ ባንክ ስኒ 5 ቢልዮን ድዩ ገለ ኣለቂሓትካ ትበል። እዚ እቲ ኤክስተርናል ገንዘብ መፂኡ ናብቲ ኢንተርናል ምስ ኣተወ፣ ኣብ ኢንተርናል ምስ ኣተወ ስኒ ኮራፕሽን ናይቲ ዘሎ ሃገር ከ ክሳብ ክንዲና እዩ ነቲ ኢኮኖሚስ ጥራሕ ንIMF and World Bank ዲና ብሌም ክንገብሮም ዘለናስ ዋላስ እቲ መንግስቲ ናይቲ ሃገር ዝወስዶ ዘጥፈኦ ገንዘብ ውሳኔታት ኣብ ልዕሊ ህዝቡ እሞ ከዓ ነቲ ገንዘብ ዝብዝብዝዎ ብዙሓት ውሑዳት ናይ ውሑዳት እቲ ገንዘብ እንዳተጠቐሙሉ እንዳ ዓይነን ከዓ ምናልባት ሰማ ኣቢለን እንዳኸዳሉ ዘሎ በዓል ወርልድ ባንክ እንዳ IMF ሲ እቲ ኮራፕሽን ናይቲ ሃገር ከ ግደ የብሉን ዶ ትብል? የቐንየለይ። እንተ ኣንዊሐየን ኮይነ ምናልባት ክደግም ይኽእል እየ። Thank you. Thank you, ዕቑባይ። Well, ጀማል። ኦኬ። ዕቑባይ እተቕርቦ ሕቶታት ሃናፂ እዩ፣ መሃሪ ድማ። ክንፈልጦ ዘለና ሓደ ነገር ኣሎ። ወርልድ ባንክ ክንድዚ ቢልየን ኣለቂሕኳ ክበሃል እንከሎ፣ ንኣብነት ዕቑባይ ኣለቂሕኒ ሰልዲ እንተ ደኣ ኢለካ፣ እቲ ሰልዲ ኢኻ ትህበኒ። ኦኬ፣ 5 ቅርሺ ኣለቃሕኒ እንተ ኢለካ፣ 5 ቅርሺ ኢኻ ትህበኒ። ካብ ወርልድ ባንክ 500 ቢልየን ወይ 1 ቢልየን ልቓሕ ሓቲትና ተፈቒዱልና ክንብል እንከለና፣ ብዙሕ ሰብ ዝዝንግዓ ነገር ኣሎ። ገንዘብ ኣይኮኑን ዝህቡኻ። እዚ ኣብ ግምት ነእትዋ፣ ገንዘብ፣ ጥረ ገንዘብ 500 ቢልዮን ኣሜሪካ ኣየለቅሓካ ዋላ ገለ ኣየለቅሓካ። ሰርቪስ እዩ። ንኣብነት 5 ቢልዮን ክንህበኩም ኢና። እንታይ ኢኻ ጌርካ ዘለኻ? እቲ ፕላን ናትካ ሂብካዮም። ኣብያተ ትምህርቲ ኣብዚ ዓዲ እዚ፣ ማይ ኣብቲ ዓዲ እቲ፣ ማይ ኣብቲ ዓዲ እቲ ክንሰርሕ ኢና። ቶታል ወፃኢ ናይዚ ክንድዚ ክኸውን እዩ። ንሶም ናቶም ኤክስፐርትስ ኣለዉ፣ ይመፁ። ብሓቂ ተባሂሉ ዘሎ ኮስት ልክዕ ድዩ? እወ ተባሂሉ ስምምዕ ምስ ዝግበር፣ እቲ 5 ቢልዮን ኣይህቡኻን እዮም። እንታይ እዮም ክህቡኻ? ነቲ ክትሰርሖ መደብ ጌርካ ዘለኻ ናውቲ፣ ናይ ቴክኒሽንስ፣ ደሞዝ ናይ ኮንሰልታንት እንዳተባህለ ተደሚሩ ክንድዚ ንእውደት ኣለና። ከምዚ ናይ ኣሜሪካ ንኣብነት 5 ቢልዮን ኣለቂሖም ንኣሜሪካ ደሓን እተው እንተ ደኣ ንብል ኮይንና፣ እቲ ልቓሕ እንታይ ምዃኑ ኣይንፈልጦን ኢና። ነገራት እዩ ዝወሃበካ። ናይ ብረት 1 ሚልዮን ዶላር፣ ናይ ዕፉን ንሕርሻ 1 ቢልዮን ዶላር ተባሂሉ ይድመር እሞ፣ ኣብ መጨረሽኡ ናይ 5 ቢልዮን ዶላር ስቤዛ ንህበካ ኣለና። ንሱ ድማ ልቓሕ እዩ ንዓኻ። ትርዳን ኣለኻ ዕቑባይ? ብዓይነት እምበር ብባጤራ ኣይኮነን። ብዓይነት ግን እዚ፣ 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 እዚ ተባሂሉ ዋጋ በቲ ናይ ኣሜሪካ ዘሎ ዋጋ እቲ እኽሊ ግዛእ ይለኣኽ። እቲ ዝለኣኽ እኽሊ ከምዚ ናይ ዕፉን ብዙሕ ግዜ ዝገብሮ፣ እቲ ዕፉን ሰብ ዘይበልዖ ናይ ንኸብቲ ተባሂሉ ዝተሰርሐ ዕፉን ብኮናትል ተፃዒኑ ይስደደልካ። እታ ኢንቮይስ ትወሃበካ 1 ቢልዮን ዶላር እዩ ክወፅእ። ትዝክሩ እንተኾንኩም ሓንቲ ነገር ኣልዒለ ነይረ ሓደ ግዜ ኣብቲ ሬፈረንደም ክንገብር ከለና ግዜያት ጥልያን 2 ሚልዮን ዶላር ሓገዝ ሂባትና። 2 ሚልዮን ድዩ 200,000 እታ ናምበር ከማን ረሲዐያ። ኤኒወይ ሓገዝ ንምንታይ? ነቲ ናይ ረፈረንደም ንምክያድ ኣጣቂዕና ኩላትና። ጥልያን ክንድዚ ሚልዮን ሂባትና። ሕጂ እቲ ዝተባህለ ነገር ይመፅእ። እቶም ኮንሰልታንት ዝመፁ እቲ ሪሲት፣ እቲ ኢንቮይስ የቕርቦ። እቲ ኢንቮይስ እንታይ ነይሩ? ነቲ ወረቐት ናይ ዱፕሊኬሽን ፔፐር። እቲ ናይ ዱፕሊኬሽን ፔፐር ኣብ ኣስመራ ኣብቲ ኣንጎሎ ክትረኽቦ ከለኻ 100 ቅርሺ ትኸውንን ዋግኡ። ንሶም ግን ካብ ዓዶም የምፅዎ ኣለዉ። ክንድዚ ድምር እዩ። እዚ እቲ ኢንቮይስ፣ ብኸምዚ ድማ እዚ እቲ ሓገዝና። ሰብ ኢላ ግን ተቐቢላቶ። ሕጂ ብገንዘብ ኣይሂቡኻን እዮም። ብገንዘብ እሞ እንተ ደኣ 5 ቢልዮን ከውፅኡ ኮይኖም፣ ካብቲ ሰርኩሌሽን 5 ቢልዮን ዳለር ከውፅኡ እንተ ደኣ ኮይኖም፣ ሓደ ዓብዪ ቁጠባዊ ቅልውላው እዩ ነቲ ሃገር። ብዓይነት እዩ። እቲ ዓይነት ድማ ዓይኒ የብሉ፣ ስኒ የብሉ። ኣብነት ክውስኸካ፣ ኣብ 94 ኣብ ኣስመራ ዩኒቨርሲቲ ከም ሪሰርቸር ዝሰርሕ ነይረ ንሓደ ዓመት ካብ ተኸይደ። ሕጂ ወርልድ ባንክ ፋንድ ዝገብርዎ ገንዘብ ተባሂሉ ዝተመደበ ነይሩ። እንታይ ንምግባር እዩ? ነቲ ሲቪል ሰርቪስ ኣብ ኤርትራ ዘለዎ መንግስታዊ ትካላት ገለመለ ከነፅንዖ እሞኒ ክንደይ ዋጋ ከውፅእ እዩ፣ ኣብያተ ትሬኒንግ ኢንስቲትዩት ድማ ክንገብር ገለ ተባሂሉ ሓደ ሸውዓተ ሸሞንተ ንኸውን ሰባት ነርና። ናብኡ ካሪኩለም ኣውፂና ናይ ሲቪል ሰርቪስ ትምህርቲ። ካብ ፕሮጀክት ናይ ወርልድ ባንክ ሒዝዋ ዝነበረ ዶክተር መን ሽሙ እቲ ወዲ ሓረጎት ዶክተር ገለ ሽሙ ነይሩ። ድሓር ከማን ሓሊፉ ነፍሱ ይምሓር። ስዩም። ስዩም፣ ስዩም፣ ስዩም ሓረጎት። ስዩም ሓረጎት። የቐንየለይ። ፅቡቅ ኣለኻ። ዶክተር ስዩም እዩ ነይሩ። ሕጂ ኤቭሪናው መፃና፣ ንሕና ድማ ተወኪስና ናብኡ ነይሩ። ኣብቲ ጠቅላይ ግዛት ሓንቲ ንእሽቶ ኣድሆክ ኮሚት ተመስሪታ፣ ካሪኩለም ነውፅእ። እዚ ሲቪል ሰርቪስ እዚ ንሪኦ ኣለና። ናይ ኩለን ሚኒስትሪታት እንዳኸድና እቲ ፋይል፣ ፐርሰኔል ፋይል ንእክቦ፣ ዓይነቶም ክንፈልጥ ናይቶም ሰራሕተኛታት። ኣዝዩ ዘሕዝን እዩ። ኣብ ዝኾነ ሚኒስትሪ ከይድካ ትሪኦ፣ እቲ ሊስት ትምህርቱ፣ ዓቕሙ፣ ገለመለ ትሪኦ። ሓደ 12th ግሬድ ዝወደአ እንተ ደኣ ርኢኻ ኣብቲ ሊስት፣ እንሀ ድማ ኣብዚ ሓደ ትብል፣ ትሕጎስ። እቶም ዝበዝሑ ብመጠኑ ብዙሓት ዝነበሩ ኣብ ሚኒስትሪ ናይ ዜና ነይሩ። ምክንያቱ ኣብ ሚድል ኢስት ተማሂሮም ዝመፁ ገለ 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 ነይሮም ሰባት፣ ሓደ 10 ገለ ዝኾኑ ናይ ባቸለር ዝነበሮም። ሕጂ እንታይ እዩ ክግበር እቲ መደብ ዘሎ? ናይ ሲቪል ሰርቪስ ኢንስቲትዩት ክስራሕ። ፅቡቅ። እቲ ካሪክሉም ኣውፂእናዮ። ቦታ ኣበይ ይኹን ተባሂሉ ቦታ እውን ኣፅኒዕና። ኣበይ እዩ? ኣብ እምባትካላ። ክሳብ ሕጂ ኣላ ከማን መስለኒ እታ ቤት ትምህርቲ ተመስሪታ። ኣነ ምስ ተመለስኩ ናብ ተመስሪታ ብመጠኑ ስራሕ ጀሚራ። ኮንሰልታንት ኮይኑ ዝመፀ ሓደ ካናዳዊ ነይሩ፣ ንናይ ሲቪል ሰርቪስ ኮንሰልታንት። ሰብኣይ ሕጂ ብዙሕ ግዜ ምስኡ ራኸብ፣ ሚኒስትሪታት ወዞ ገለ ወዞ ኣብቲ መፅናዕቲ። ሓደ መዓልቲ እንታይ ኢሉኒ ትፈልጥ ኣለኻ? ኦ ኢሉኒ፣ ሕጂ ተመስገን ዓደይ ምስ ተመለሱ ካናዳ ሓደ ናይ ቺክን ፋርም ክገብር እየ፣ ገንዘብ ረኺበ ኣለኹ፣ ኣብኡ ናተይ ትካል ክገብር እየ። ሕጂ ሓቶ ኣለኹ፣ ኣበይ ኣበይ ኬድካ ነርካ? ኣብሎ ኣብ ናሚብያ ከይደ መፅናዕቲ ከምዚ ገይረ። ካብ መን እዩ ክኽፈል? ካብቲ ባጀት ናይ ወርልድ ባንክ ተባሂሉ ተሓዚኡ ዘሎ ካብኡ። ሰብኣይ ክሪኦ ከለኹ ኣበይ ይጎይ? ሕጂ ድማ ፅባሕ ኣብ ናይ ክስታይ ሚኒስትር እንከይድና፣ ድሕሪ ፅባሕ ኣብ ከምዚ ሚኒስትር እንከይድና፣ ሕቶታቱ ርእይትኡ ብሓቂ እየ ክነግረኩም ዝነኣድ ኣይነበረን። ኣፍልጥኡ ከማን just because he is a white man ካብ ካናዳ እዩ፣ unemployment ካናዳ ንኸጉድሉ ክብሉ ሃየር ገይሮሞ as a consultant መፅእ ክሰርሕ። ሕጂ እቲ ገንዘብ ኣበይ ይኸይድ ኣሎ? ኣብ ከምዚ። ኣልቅሑና ኢልካዮም ገንዘብ ኣይልቅሑኻን እዮም። ሰርቪስ in kind እዩ እቲ ሓገዛት። ኣብቲ ደብተር ግን እቲ ገንዘብ ወፃኢኡ ገለመሊኡ ተመዝጊቡ ኣሎ። መን ክኸፍሎ እዩ እዚ? ሓደ ሓደ ግዜ እንታይ ገብሩልካ፣ ናይ ፕሮጀክት ከም ዘለና እሞ ነዚ ባጀት እዚ ዕፀውልና፣ ነቲ ባጀት ክዓፅውልካ ክንድዚ ዓመት ወይ ክንድዚ ኣዋርሕ ይወስድ። ገንዘብ ዝህበካ የለን። እዚኣ ኣብ ግምት ኣእትዋ። ገንዘብ እሞ ከዓ ክንድኡ ገንዘብ ክህቡኻ እንተ ደኣ ኮይኖም፣ ታዊ ቅልውላው ኣብ ዓዶም ክፈጥሩ እዮም። In kind እዩ። ናይ ረድኤት ሓገዝ ንህበኩም ኣለና፣ ክንድዚ ኩንታል ወይ ክንድዚ ቶን ዕፉን ክንሰድድ ኢና። እቲ ዕፉን ካበይ ይግዛእ? መብዛሕትኡ ግዜ ካብዚ ዕዳጋታት ናይ ኣሜሪካ። መን ይርዳእ ኣሎ ኣብዚ? እቲ ኣሜሪካዊ ሓረስታይ። እዚ እቲ ድኽነት። እዚኣ ናይ ዓቕመይ መልሲ እያ። ኣብ ገሊኡ ምናልባት መስመር እንዳወፃኹ መሊሰልካ ክኸውን፣ ግን ክንፈልጣ ዘለና in cash ኣይወሃበካን እዩ። ፕሮጀክት ኣለካ፣ ነቲ ፕሮጀክት ክትካየድ 100,000 ናይ ዓመት ባጀት ተውፅእ ከም ሓደ ሃገር፣ 100,000 ዝኸውን ኣታዊ ስለ ዘይብልካ እንታይ ጎዲሉካ ኣሎ? ክንድዚ ሽሕ። ኦኬ፣ ወርልድ ባንክ መፅእ ክንዓፀወልካ ኢና ነዚ። ኣብ ክንደይ? ኣብ ክንድዚ ዘመን። እቲ ድኽነት እንዳተጠቓለለ ይኸይድ። እንታይ ኢና ክንገብር ኣብ ናይ ፅባሕ? እዚኣ ጥዕምቲ ቃል ኣላ፣ ነፍስኻ ምኽኣል ትብል። ነፍስኻ ክንክእል ኣለና። ነፍስና ክንክእል ግን ብተሳትፎ ብምንቕቓሕ ናይ ህዝብና ክኾን ኣለዎ። ወዲአ ኣለኹ። Thank you ጀማል። እቲ ዘገድስ እኮ እንተ ደኣ ብጥረ ገንዘብ ክህቡኻ ኮይኖም፣ ከም ኖርማል ባንኪንግ ሲስተም ገንዘብ የለቅሑኻ፣ and then ካብ ድላይካ ከይድካ ዘድልየካ ግዛእ ማለት እዩ። ከምኡ እንድሕር ኮይኑ ካብ ኢዶም ወፂኻ ኣለኻ ማለት እዩ። ስለዝኾነ ትራክተርስ ንሕርሻ የድልየና ኣሎ እንተተባሂሉ ከም ዝበልካዮ፣ well፣ እተን ትራክተርስ ክንደይ ዓይነት መፅናዕቲ ድሕሪ ምግባሮም፣ እቲ ጥራ ሕርሻ ዝውዕለሉ ዝበሃል ዶ እንታይ ዶ፣ ንዕኡ ከዓ ኩሉ እቲ ወፃኢ ካብኡ ኮይኑ፣ እንደገና ከዓ ንሳቶም ሰሪሖም እንተ ካብ ኣሜሪካ፣ እንተ ካብ ዓዲ እንግሊዝ ሺፕ ዝገብርዎ ናባኻ ክኸውን ኣሎ። Which is ከም ዝበልካዮ እቲ ኢንዳስትሪስ ናቶም ክኸስበሉ ብዘለዎ መገዲ፣ እሱ ከዓ ንዓተን ማኑፋክቸር ምግባር፣ ጥረ ነገሩ ማለት ሮ ማቴሪያሉ፣ ሰራሕተኝኡ፣ ንዕኡ ዝኸይድ ዝዓበየ ባጀት ማኔጅመንት፣ ኣብዚ ኩሉ እዩ ዝጠፍእ። So እቲ ኣውራ ግን መእሰሪ ገይሮምልካ ኣለዉ ማለት እዩ። And እዚ ከዓ ክምለሰሉ ብዝኽእል መገዲ ይመፀካ። ኣብ ዕዳ ኣቲኻ ኣለኻ። ዕዳኻ ንክትከፍል ምናልባት እውን ፖቴንሻል ኣለዋ እዛ ሃገር እዚኣ ዝብሉ ተኮይኖም ክንዲ ክልቲኡ ክንዲ ሰለስቲኡ ዕዳ ይውስኹልካ። And then እናገልገልካዮም ትነብር። ምክንያቱ ኮርፖሬሽን ስለ ዝኾኑ ዋናታቱ። ባሻይ። ኦኬ፣ ሰላም ገዛ፣ መጀመርያ የቐንየልና። ልዕሊ ኩሉ ድማ ጋሻና ጀማል፣ ከም ወትሩ thank you very much። ኣብቲ ዘቕረብካዮ መሰረተ ሓሳብ መቐፀልታ እንድዩ እዚ፣ ናብ ዲቴይል ክትኣቱ ከለኻ ኢኻ እዚ ናይ ባንኪንግ ሲስተም መፂኡ ዘሎ። እቲ ቀንዲ ነገር ግን እቲ ኮሎኒያሊዝም ብድሕሪኡ ከዓ ኒዮኮሎኒያሊዝም ከም ዝቐፀለን፣ እሞ ኒዮኮሎኒያሊዝም ከዓኒ ንሃገራት ስሉስ ዓለም ብፍላይ ብዝያዳ ከዓ ንኣፍሪቃ የሳቕየና ከም ዘሎ እዩ ማለት እዩ። እዚ ነገር እዚ ደሓር ነቲ ዲቴይልስ ናይ ወርልድ ባንክ፣ IMF፣ እቲ ኢኮኖሚክ ኦስተሪቲ ዝበልካዮ ድማ እንታይ እዩ ዝሕብረና? ከምቲ ዝበልካዮ ልክዕ ማለት ሲ ንሶም የለቅሑኻ እሞ ብዝኾነ ይኹን መንገዲ የለቅሑኻ እሞ ነቲ ዘለቅሑኻ ከዓሲ ብኸመይ ኣገባብ ከተጥፍኦ ከም ዘለካ ስለ መምርሒ ዝቡኻን ብኡ ክትከይድ ከም ዘለካን እዩ። ብኡ እንተደይ ከድካ ግን ኣይትረኽቦን እቲ ዝህቡኻ ልቕሓ ማለት እዩ። ስለዚ ኣብዚ ንባዕሉ እቲ ኢኮኖሚክ ኦስተሪቲ ዝብል ዓቢ ሽግር እዩ። ምኽንያቱ ሓደ ሰብ እንድሕር ለቂሕካ ባዕልኻ ናብቲ ዘድልየካ ነገር ክተጥፍኦ ከለኻ እዩ ንዓኻ ትንፋስ ዝህበካ ማለት እዩ። እንተ ደኣ ናብ ቤት ማእሰርቲ ዘእትወካ ኣገባብ ንዕኦም ኣብ ቀጻሊ ኒዮኮሎኒያሊዝም ከም ትነብር ገይሮም እንድሕር ዝገብሩኻ ኮይኖም፣ ከምቲ ዝበልካዮ ምልዓል ናይ ሸቃላይ ስእነተ ስራሕ ወሊዱ ናብ ሽግር ዘእትወካ እንድሕር ኮይኑ፣ እሞ ዝገደደ ዓዲ ርግኣት ከም ዘይትረክብ ትኸውን እንተኮይና፣ ከምዚ ዝጠቐስካዮ ናይ ኬንያ ዓይነት ኣብ ኩሉ ሃገራት እዩ ዝረአ ከምኡ ማለት እዩ። ጸገም ይፈጥር። እምበኣር ኒዮኮሎኒያሊዝም እንታይ ከም ዝገብር ዋላ እውን ኣብ ሰውራና ብደንቢ እንድዩ ተማሂርዎ ሰብ ኩሉ፣ ካብኡ ነፃ ክንወፅእ ከዓ ኢና ንቃለስ ነርና ማለት እዩ። ንኣፍሪካ ክገልፅዋ ከለዉ ሃብታም እያ ኣፍሪካ፣ እታ ዝሃብተመት ክፍሊ ዓለም እያ ይበሃል። ዳርጋ ኣብ ሓንቲ ሃገር ወይ ኣብ ክልተ ሃገር ዝርከብ ሃብትስ ንምሉእ ኣፍሪቃ እውን ክቕልብ ይኽእል እዩ፣ ከነባብር ይኽእል እዩ ዝበሃል ኣዘራርባ ኣሎ ናይ ሓሰብቲ ኣፍሪቃውያን። ነዚ ክጠቕሱ ከለዉ፣ ክገልፁ ከለዉ እንታይ ይብሉ? ኣፍሪቃ ሲ poverty in wealth፣ ድኽነት ኣብ ሃብቲ ዘለዋ ሃገር እያ። ሃብታም ከላሲ ድኻ ማለት እዩ። ሕጂ ከመይ ኢሉ እዩ እዚ ዝመፅእ ዘሎ እንድሕር ኢልና፣ I think ንኩላትና ግልፂ እዩ፣ ዝተቓለስናሉ ኣገባብ እዩ። ምኽንያቱ ድማኒ ጥራይ ተማሂርናዮን ተቓሊስናሉን ዘይኮነሲ ብቐሊሉ እንታይ ክገብሩ ከም ዝመፁ ሓያላን መንግስታት ናባና፣ ብፍላይ ከዓ እቶም ምዕራባውያን መንግስታት እዮም ዘሳቕዩና ማለት እዩ። ናቹራል ሪሶርስስ ደልዮምን ሕሱር ጉልበተ ዕዮ ደልዮምን ከም ዝመፁ ኩላትና ንፈልጦ ሃሁ ናይ ፖለቲካ እዩ ማለት እዩ። ስለምንታይ እዮም ከምዚ ዝገብሩ ዘለዉ እንድሕር ኢልና ከዓኒ ንዘለኣለም ናቶም ግዝኣት ኮይንና ነቲ ዘድሊ ነገር ናትና ከም ድላዮም ክገላበጥሉ፣ ከምቲ ዝበልካዮ 90 ፐርሰንት ይኹን ዝኾነ ይኹን ፐርሰንት ዝያዳ ንዕኦም ክወስዱ እሞ ንሕና ድማ ኣብኡ ጠንበርበር ክንብል ንነብር፣ ነናሓድሕድና ክንበኣስ ንነብር ማለት እዩ። እንታይ እዩ፣ ከመይ ጌርና ኢና ሽግር ክንወፅእ ንኽእል ካብኡ እንድሕር ኢልና ግን፣ ሓደ ናቹራል ሪሶርስስ ናትና ባዕልና ነቲ ማንፓወር ናትና ናይ ቁጠባ ዘፅንዑ ድዮም፣ ናይ ካልእ ኢንጂነሪንግ ዘፅንዑ ድዮም፣ ኩሉ ኮታሲ ሰብ ሞያ ዘብሉ ኩሎም ኣብ ሃገርና ኢንቨስትድ ክኾኑ ኣለዎም። ከምዚ ንስኻ ሕጂ ኣብዚ ኮንካ ትዛረቦ ዘለኻ፣ ኣብ ዓድኻ ኮንካ ክትዛረቦ ከም ዘለካ ክግበር እንተ ደኣ ተኻኢሉ ነይሩ፣ ኣብ ዓቢ ሽግር ክንፈትሕ ምኽኣልና። እቶም ገለ ዛረባ ኣለዉ። Make it fast. ጽናሕ። ቀጽል ባሻይ። እወ፣ ስለዚ ሂማን ካፒታል ናትና ስካተርድ ኮይኑ ኣብ ኩሉ ዓለም ከምቲ ናትና ናቹራል ሪሶርስስ ከምኡ ኮይኑ ኣሎ ማለት እዩ፣ ናትና ማንፓወር ማለት እዩ። ስለዚ ንዕኡ ክንዕቅቦ ኣይከኣልናን። ፖለቲካል ዲፊሸንሲ፣ ፖለቲካል ኣንደርስታንዲንግ ናትና ናሮ ኮይኑ ኣሎ ማለት እዩ። ሽግርና ክንፈልጥ ኣይከኣልናን። እንታይ ክብል ሰሚዐዮ ሉሙምባሲ፣ ብዙሕ ግዜ ይኽተሎ እየ ኣነ፣ ፒኤልኦ ሉሙምባሲ፣ ንሕናሲ እንቋ ቸኮሌት፣ እዚ ኩሉ ዓካት እንዳሃለወና ከሎሲ ቸኮላታ ካብ ስዊዘርላንድ ኢምፖርት ንገብር እዩ። ገዚእና ንበልዕ። እወ፣ ሕጂ ስለምንታይ ነቲ ቸኮላታ ናትና ባዕልና ማኑፋክቸር ዘይንገብሮ? ናትና ቸኮላታ ንዓና ኣኺሉስ ንኻልኦት ከማን ምኾነ። ካብ ንሕና ንዕኦም ንህቦም እሞ ተመሊሶም ንዓና ዝሸጡልና። ሕጂ እቲ ዝበልካዮ ኢምፖርት ኤክስፖርት ኢምባላንስ ናቱ ነቲ GDP ናትና ኣፌክት ይገብሮ ኣሎ ማለት እዩ። ስለዚ ንምንታይ ከምዚ ዘይንገብር? ከምኡ ድማ እንቋቑሖ ካብ ስዊዘርላንድ ድዩ ካብ ገለ ድዩ ኢምፖርት ንገብር? ናትና ደርሆስ እንቋቑሖ ወሊዳ ከም ደይትኽእል ኢሉ ይዛረብ። ደይትኽእሎ ኮይና ድያ እንቋቑሖ ክትወልድ ናትና ደርሆ? ሕጂ ናትና ደርሆ ኣፋሪና ናትና እንቋቑሖ ረኺብና ንዕኡ ኣብቲ ዘድልየና ፉድ ፕሮዳክትስ ጌርና ንዓናን ንኤክስፖርት ንዝኸውን ክንገብር ምኽኣልና ኔርና ማለት እዩ። ስለዚ እቲ ኢምፕሎይመንት ድማ ክፍጠር ምስተኻእለ ኣብ ዓድና ማለት እዩ። ስለዚ እንተ ደኣ ፋብሪካታት ኢንዱስትሪታት ክንገብር ክኢልና ኢምፕሎይመንት ክንፈጥር ንኽእል። ኩሉ ኣፍልጦ ናትና ከምቲ ዝበልክዎ ከዓኒ ኣብ ሃገርና ኢንቨስትድ ክኸውን ይኽእል ማለት እዩ። ንሳቶም ግን ዝፃወቱልና ዘለዉ ልክዕ እቲ ንዕኦም ዘድልዮም ትካላት IMF ይኹን ወርልድ ባንክ ይኹን ኣገባብ ኣጣፋፍኡ ይኹን ኩሉ ነገራት ሴት ኣፕ ኮይኑ ንዓና ኣብ ትሕቲ ቁፅፅሮም ከም ንነብር ይገብሩና ኣለዉ ማለት እዩ። ሕቶ ሕጂ ናተይ ከምፅኦ ዝኽእል እንታይ እዩ? እዚ ክሊር እዩ፣ ኤቭሪባዲ ዳርጋ ክርድኦ ዝኽእል እዩ። ብደቀቕትታት እቲ ንስኻ ዘቕረብካዮ ፀብፃባት ፐርሰንቴጃት ከምዚ ዕቑባይ ክሓቶ ዝፀንሐ ከማኻ ዝኣመሰሉ ኣካላት ሰብ ሞያ ተተረኺቦም ጥራሕ እዮም ክትመያየጥሉ ትኽእሉ ማለት እዩ። እቲ ጀነራል ንዓና ክርዳኣና ዝኽእል ናይ ኒዮኮሎኒያሊዝም ሽግር ግን ክሳዕ ዩናይትድ ኔሽንስ ክርዳኣና ክእል እዩ ብቐሊሉ ማለት እዩ። ዩናይትድ ኔሽንስ መፂኡ እቲ ቬቶ ፓወር ኣብኡ ዘሎ ከመይ ገይሮም ንዕኦም ዝጥዕሞም ነገር ዘይጥዕሞም ነገር ተኮይኑ ከም ዝድምስስዎ፣ ዝጥዕሞም እንተኮይኑ ከዓ ከም ዝቕበልዎ፣ ከምቲ ዝበልካዮ ንዓና ክሸጡልና ከለዉ ዝኾነ ይኹን ነገር ኢንማቴሪያል ኮይኑ ዋላ እውን ክንዋጋእ ከለናስ ተለቂሕና ንዋጋእ ማለት እዩ። ብረት ካብኦም ንልቃሕ እሞ ብገንዘብ ይትመን። ሕጂ ተለቂሕና ብረትሲ ነንሓድሕድና ከዓ ንኳሳተር ማለት እዩ። ነዚ ሰክሬት እዚ ክንፈልጦ የድልየና። ኣነ ናበይ ዘተኩር ዘለኹ ሕጂ? ናብቲ ፖለቲካል ኣስፔክት ናቱ፣ ምክንያቱ ንኩላህና ክርዳእና ስለ ዝኽእልን ኣብኡ ከዓ ተሸሚምና ስለ ዘለናን ማለት እዩ። ሕጂ ሕቶ ናተይ እንታይ ክኸውን እዩ? ንሕና ኣብ ቃልሲ ንርከብ ኣለና ኣብዚ ግዜ እዚ። ምክንያቱ ክዛመድ ኣለዎ። ከይድና ከይድና እቲ ብዛዕባ ቁጠባ ንዛረቦ ይኹን ብዛዕባ ካልእ ንዛረቦ ምስኡ ከነዛምዶ ክንበቅዕ ኣለና። ንሕና ኣብዚ ቃልሲ እዚ ክንርከብ ከለና ኣነ ክሪኦ ከለኹ ሕጂ ናትና ኣገባብ ቃልሲ ሲ ናብ ትሕቲ ቁፅፅሮም ንክንኣቱ ዝጠመተ ኮይኑ እዩ ዝስምዓኒ ዘሎ። ከምኡ እዩ ዝመስል። ናብ ዋላ እንታይ ኢኹም ትብልዎ እዚ ጋቨርንመንት ኢን ኤግዛይል ንበሎ፣ ዋላ ናይ ውድባት ሓድነት ንበሎ፣ ዋላ ናይ ምስላጥ ንበሎ፣ እዚኦም ኩሎም ተደማሚሮም ሲ ንኣሜሪካ ክልምኑ እዮም ዝኸዱ ዘለዉ። ንኣሜሪካን ንሰዓብታን ማለት እዩ። ናታ ምስኣ ዘለዋ ኣዝማዳን ዩሮፒያን ዩኒዮን ይኹን ገለ ይኹን ማለት እዩ። ንዚኣቶም ሕጂ እዚኣቶም ድማ ነቲ ሲስተም ናቶም ከምዚ ክትገልፆ ዝፀናሕካ ኣብ ወርልድ ባንክን ኣብ IMF ኒ ኣብ ናቱ እቲ ኢኮኖሚክ ኦስተሪቲ ከመይ ጌርካ ከም ተጥፍኦን ዝተቐየደ ነገር እዩ ማለት እዩ። ሕጂ ንሕና ሲ ካብቲ ዝነበረና ኣገባብ ቃልሲ ናይ ቅድም ካብኡ ክንወፅእ ኢልና ንቃለሶ ነበርና ንድሕሪት ተመለስና ዶ ኣይንመስልን? ባዕልና ዶ ኣይኮንናን ሕጂ ቅሩባት መኣዲ ናቶም ንኸውን ዘለና? ከመይ ትመዝኖ ነዚ ኣገባብ ቃልስና ሕጂ ዘለናዮ ክብለካ ኢለ እየ እሞ ኣብኡ ገለ እንተተንፊስካ ምስ ፖለቲካ ኣዛሚድካ ደስ ምበለኒ። የቐንየለይ። ሕራይ ባሻይ ሓወይ የቐንየለይ። እቲ ናይ ሉሙምባ ካካኦ ጋና ሃብታም እንኮላ ኣብ ክንዲ ባዕላታትና ንገብሮ ንገዝኦ፣ ቸኮላታ ኢልና ንበልዖ። እሱ ጥራይ ኣይኮነን። እቲ ዝዓበየ መሰረት ናይ ድኽነትና፣ ናይ ድኽነት ኣብ ኣፍሪቃ ኣብ ሳልሳይ ዓለምና ዘሎ እንታይ እዩ? እቲ እንሰዶ ኣብ ኤክስፖርት ከተተኩሩ ኣለኩም ዝብሉና ዝነበሩ ናይ IMF ዓንተቦ ከም ሓሳባት፣ ንኣብነት ኣግራብ መዓት ኣለና። እቲ ኣግራብ ቆሪፅና ባዕላታትና ጣውላ ሰሪሕና ሞራል ይኹን ወላ ገለ ክንገብሮ ምኻልና። እሶም ግን እንታይ እዮም ዝብሉኻ? ኖ፣ እዚ ኣብ ኤክስፖርት ክለኣኽ ኣለዎ። እንታይ ክኸውን እዩ? ከምቲ ካካኦ ዝብልካዮ ፕሮሰስድ ይኸውን። መን እዮም ሽሞም እዞም ናይ ስዊድን ናይ ፈርኒቸር ኣይኪያ? ኣይኪያ። እቲ ኩሉ ኣልዋሖም ገለመለ ካብ ኣፍሪካ እዩ ዝኸይድ፣ ካብ ሳልሳይ ዓለም ይኸይድ። ክንሰርሖ ዘይንኽእል ኮይንና ኣይኮነን፣ ግን እዚ ከም ጥረ ነገራት ኮይኑ ንኸይድ፣ ከም ውዱእ ነገር ኮይኑ ድማ ናባና መፅእ። ብቕርሺ ዝገዝእዋ ጣውላ ካባና ብ10 ቅርሺ ይሸጡልና። ከም ውዱእ ማቴርያል ኮይኑ ዝመፀና። እዚ ነገር እዚ ኢምባላንስ ኣሎ ኣብ መንጎ እቲ ኢምፖርት ኣንድ ኤክስፖርት። ኤክስፖርት ዘተኮረ ክኾን ኣሎ ቁጠባኹም። ሕራይ እንታይ ኢና ኤክስፖርት ክንገብር? ሮው ማቴርያል፣ ዘይተወደአ ኣቑሑት። እንታይ ኢና ኢምፖርት ክንገብር? ኣብ ኒዮ ከይዱ ዝተሰርሐ ንዕኹም ኢምፖርት ትገብሩ። እዋ ከይፈተና ሕራይ ንብል። ናይ በንዚን ንዛረብ። ኣብ ኤርትራ በንዚን እንተ ኣውፂና ኣብ ሳልሳይ ዓለም ብምሉእ፣ ሕራይ እቲ ክሩድ ኦይል ረኺብካ ኣለኻ። እቲ ክሩድ ኦይል እቲ ምድሪ፣ ዝኾነ ምድሪ እንተ ኳዒትካስ ገለ ነገር ኣለዎ ትሕቲኡ። እቲ ሕቶ ናይቲ ትረኽቦ ዘለኻ ማዕድን ኣይኮነን። እቲ ሕቶ ንዕኡ ኣብ ሃላኺ ኣቑሑ ንኽትቅይሮ ዘሎ እዩ። ክለኣኽ ኣለዎ። ሕጂ እቲ ቴክኖሎጂ፣ እቲ ኖውሃው የብልናን። ከመይ ጌርካ እዩ እዚ ዕንጨይቲ ተፀሪቡ፣ ተፋሕፊሑ፣ ሞራል ዝኸውን ክገብሮ ዝኽእል ኢኩፕመንትስ እውን የብልናን። ኣይሸጡልናን እውን እዮም። እቲ ኖውሃው እውን ኣይህቡናን እዮም። ናይ ኮካኮላ ኣምፅአ ነይረ ሓደ መዓልቲ። ኣብ ኢንድያ ክገብሩ ክምስርቱ ከለዉ ሕራይ ኢሎሞም። ኮካኮላ ኢንዳስትሪ ክትገብሩ ትኽእሉ ኢኹም ሕራይ ኢሎም ተሰማሚዖም። ኣብ ላስት ሚኒት እሞ ኤክስቼንጅ ኦፍ ቴክኖሎጂስ ክህልወና ኣለዎ ብሉ ህንዲ። ዋ፣ እንታይ ማለት እዩ ኤክስቼንጅ ኦፍ ቴክኖሎጂ? ነቲ ኣሰራርሓ ናይ ኮካኮላ ንህዝብና ክትምህርዎ ኣለኩም። ኢዶ እንተላይ እቲ ምስጢር ክንነግረኩም ማለት እዩ። ኖ፣ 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 ኖ ኢሎም ጠንጢኖሞም ከይዶም። ሕጂ ንሕና ባርያዊ ሃብቲ ኣለና። ካብ ማያት ይኹን፣ ካብ ማዕድናት ይኹን፣ ካብ ኣግራብ ይኹን ኣለና። ፕሮሰስ ግን ክንገብሮ ኣይንኽእልና፣ ምኽንያቱ ኢኩፕመንትስ ኣይለኣኸልናን እዩ፣ ኣይሽየጠልናን እዩ። ኖውሃው፣ ቴክኖሎጂ ፍልጠት ዘለዎ ሓይሊ ሰብ የብልናን። ኣብ ኔው ተሰሪሑ ከምታ ናይ ሉሙምባ ዝበልካ ናብ ቸኮላታ ተቐይሩ ክመፃና ኣለዎ። ክመፃና ከሎ ኸ ዕፅፊታት ብዝኾነ ዋጋ። እዚ ሕጂ እንታይ ይኸውን ኣሎ? ኣብ ድኽነት መሊሱ የእትወና። ናብ ኤሪትራ ክንመፅእ እንተ ደኣ ኮይና፣ ክሳብ ሕጂ ኣብ ዝሓለፈ እዋናት ዝርእዮ ዘሎ፣ ክሳብ ሕጂ ዘለና ፀገም ናይ ሓድነት ፀገም እንዳበልና እውይ ንብል። ውድባት ኣይሰመራን፣ ሃገራዊ ሓድነት ኣይተዓወተን፣ ተቃወምቲ ሓይልታት ኣይተዓወቱን፣ መንእሰያት ኣይሳተፍዎን ዘለዉ እዚ ጉዳይ እዚ እንዳበልና እውይ ንብል። ክሳብ ሕጂ ግን ዝተገብረ ነገር የለን ኣይብልን እየ። ፃዕሪታት መዓት ዝግበር ግን ኣይሰለጠና። ወሸል እንዶ ሓደ መዓልቲ ቅድሚ ክልተ ወርሒ እውን ክኸውን ሓደ ሓሳብ ኣቕሪበ ነይረ። ሓሳብ ኣቕሪበ ነይረ። እሱ እንታይ እዩ? እቲ ሓሳብ ክሳብ ሕጂ ኣብ ርእሲ ኣላ። ከመይ ጌርና እዚ ተቓላሳይ ህዝብና ከመይ ጌርና ኣብ ሓድነት ከነምፅኦ ንኽእል? ከመይ ጌርና ነዚ መንእሰይ ኣብ ኢድና ክንመልሶ ንኽእል? ንምህሮ እሞ ሓደ ማኒፌስቶ ወይ ሓደ ዲክላሬሽን ዘይነውፅእ ብመፅናዕቲ ዝቐረበ ኢለ ከም ሓሳብ ኣቕሪበያ ነይረ። ክሳብ ሕጂ እቲ ሓሳብ ኣብ ርእሰይ ኣላ። ሃገራዊ ሓድነት ብኸመይ ይመፅእ? እቲ ግርጭት ኣብ መንጎ ደለይቲ ፍትሒ ዘሎ ብኸመይ ይእለ? ሃገራዊ ቅዋም ብህግደፍ ዝተሰነደ ሰነድ ምዕባሌታትን ጉድለታትን ብዙሓት ካባታትና እቲ ቅዋም ክትግበር ኣለዎ ንብል። እንተ ደኣ ከፊትና ርኢና እቲ ቅዋም ግን ኣይተሓዙለይ ቅዋም ኣይኮነን። ስለ ዝኾነ ኣተኩሮና እውን ካብ ሕጂ፣ ኦኬ፣ ሰለስተ ኣርባዕተ ኣርእስቲ ወሲድና ኣለና። ጂኦፖለቲክስ ኣለሊና ኣለና። ናይ ከባቢና ምዕባሌታት ንፈልጥ ኣለና። ሓደሽቲ መግዛእቲ ብመጠኑ ንፈልጥ ኣለና። እዚታት ነለልዮ ስለ ዘለና ካልኣይ ስጉምትናሲ ኣብ ውሽጥና ክነተኩር ባይታ ዝፀረግና ኮይኑ ይስምዓኒ። ድሕሪ ነይ ዘላ እንታይ ናትና ዲክላሬሽን ከነውፅእ ናይ ዜና ማዕከናት ብዙሓት ኣለና፣ ግን ኣይንተሓባበርን ኢና። ከመይ ጌርና ንፈትሖ? ውድባት ብዙሓት ኣለዋና። ኣይሰልጠን ኣይሰልጠን ግዜ ወዛልና ኣለዋ። ከመይ ጌርና ሃገራዊ ሓድነት ነምፅእ? እምበር ከብ ኤሪትራ ናይ ሃገራዊ ሓድነት ፀገም ኣለና ድዩ? እንተ ደኣ ሃልዩና ኮይኑ ኸ ብኸመይ ኢና ንዕወተሉ ሃገራዊ ሓድነት? ሃገራዊ ሓድነት ብኸመይ ይመፅእ? ኣነን ንስኻን ባሻይ ሓወይን ኮፍ ኢልና ተፈራሪምና ተሰማሚዕና ስለ ዝኸድና ሃገራዊ ሓድነት መፅዩ ማለት ኣይኮነን። ሃገራዊ ሓድነት ዝመፅእ ነዊሕ መስርሕ ናይ ገዛእ ነብሱ ኣሎ። እዚ ናይ ዜናታት ዝተወሃሃደ ንክኸውን ከመይ ጌርና ክንገብሮ ንኽእል? እሞ እቲ ነውፅኦ ማኒፌስቶ ናትና ሲ ግብራዊ ክኸውን ብኸመይ ግብራዊ ንገብሮ? ናይ ኩላትና ፃዕሪ ዝተሓወሶ ምሳና ዘለውን ዘየለውን እንዳኸድና ናብኣቶም እዚ ማኒፌስቶ ዝብሎ ቅበልዎ ዶ? ክትእርምዎ ክተማዕብልዎ ትኽእሉ ኢኹም ኢልና መንገዲ እንተ ደኣ ኣትሒዝና ክንዕወት ንኽእል። ግርጭታት ከመይ ጌርካ ትፈትሖ? ከምዚ ናይ ፖለቲካዊ ግርጭት፣ ናይ ጀነሬሽን ግርጭታት ድማ እቶም መንእሰያትና ክርእዩና ከለዉ ሓደ ሓደ ግዜ ይፍንፍኑና። እዞም ኣረግቶት እዚኣቶም እኳ እዮም ሽግር በረዶ ዘርኡ ክስታ ክገብራ ሕቶይ ክስታይ ኮይና ኣላ መስለኒ። ኖ ኖ፣ ንፅርቲ እያ እታ ሕቶ። እታ ሕቶ ናተይ ዝብል ዘለኹ ንፅርቲ እያ ባሻይ። ምሳና ሲ ካብ ኒዮኮሎኒያሊዝም ዘይውፅእ ኣገባብ ኢና ንቃለስ ዘለና። ኩላትና ሲ ናብተን ቬቶ ፓወር ዘለወን ከም በዓል ኣሜሪካ፣ ብፍላይ ኣሜሪካን ሰዓብታን ሲ ናብኡ ዘተኮረ እዩ እቲ ኩሉ ዝኸይድ ዘሎ። ንሶም ሪኮግናይዝ ክገብሩና ኢና ንቃለስ ዘለና። እቲ ኣብዝሓ ናትና እንድሕር ርኢናዮ ሕጂ እሱ ከዓ ጠቒሰልካ ጋቨርንመንት ኢን ኤግዛይል ንሶም ክፈልጡልና፣ ኣሳላጢት ሽማግለ ኣነ ብቐጥታ እየ ዝዛረብ፣ ንሶም ክፈልጡልና፣ ናይ ምቅርራብ ሓይሊ ውድባት ገለመንታት ስምረት ዝበሃል ንሶም ክፈልጡልና፣ ዝኾነ ይኹን ምንቅስቃስ ናትና ሲ ዝበዝሐ ፐርሰንተጅ ናቱ ዝለዓለ ፐርሰንተጅ ንሳቶም ክፈልጡልና፣ ንሳቶም ከዓ እዚ ዝገለፅካዮ እዮም ዝገብሩ። ሕጂ ኣፍሪቃ ሲ ከምዚ ዓይነት ሽግር እያ ዘላ። ናታ ሂማን ካፒታል ኢንቨስት ትገብሮ የላን። ስካተርድ ኮይኑ ብዓለም ፋሕ ይብል ኣሎ። ኤግዛምፕል ንዓኻ እውን ኣምፅየ ማለት እዩ። ናታ ናቹራል ሪሶርስስ ከዓ ይጠፍእ ኣሎ። ንሕና ሰሪሕና ከምዘይ ንኽእል ነቲ ዝቐለለ ናይ ሕርሻ ነገር ከማን ከምዚ ዝብለካ ዘለኹ እንቋቑሖ ኹን ቸኮላታ ምስራሕ ኹን ገለ ኹን ሲ ነዚኦም እንድሕር ኣፍሪቃውያን ምሁራት ተሓባቢሮም ሰብ ሞያ ተሓባቢሮም ሲ ክገብሩ ክእሉ እዮም ማኑፋክቸር ማለት እዩ። ብተናፀል ረኺቦም ወይ ከዓ ዓለም ሕጂ ባይፖላር ወይ ከዓ ማልቲፖላር እንዳኾነ ኮይና ስለ ዘላ ኢንዲቪዥዋል ራይት ከዓ ስለ ዘለወን ሃገራት ናይ ዓለም ገሊአን ምሳኻ ኢንተራክት ክገብራ ኢኮኖሚካል ይኹን ኣብ ከምኡ ዝኣመሰለ ነገራት ንሕና ብከምኡ መንገዲ ክንዲ ንቃለስ ሲ እዚ ሒዝናዮ ዘለና ኣገባብ ቃልሲ ንዑ ቁሩብ መኣዲ ናይ ኒዮኮሎኒያሊዝም ዶ ኣይኮነን? ናይዚ ትብሎ ዘለኻ መካኒዝም ናቱ ናይ ብረት ገዚእኻ ኣብ ሽግር ምእታው፣ ኣብ IMF ምእታው፣ ኣብ ወርልድ ባንክ ምእታው፣ ኣብቲ ኢኮኖሚክ ኦስተሪቲ ኣገባብ ኣጠፋፍኡ ምእታው ኢና ንኸይድ ዘለና። ባዕልናስ ቁሩባት መኣዲ ንኸውን ኣለና። ስለምንታይ ካብኡ ዝተፈልየ ዘይንገብር? ከምኡ ኮይኑ ዶ ኣይረኣየካን እየ ዝብለካ ዘለኹ። ሕጂ ከመይ ክንሰምር ግባኣና፣ ገለ ግባኣና፣ ገለታት ደይኮነ ድብል ዘለኹ ኣነሲ ድሮ ኣብ መስርሕ ናይ ቀይዲ ንኣቱ ኣለና። How do you see that እየ ዝብለካ ዘለኹ ብቐጥታ ንምምላሽ። That's why ክሊየር ሕቶ ኢለ። ሕጂ ጀማል ይወድእ እሞ ድሕሪኡ ሰይድ ኣሎ፣ ድሕሪኡ ነዛ ዘልዓልካያ ሕቶ እውን ኣብ ናይ ጀማል መወሰኽታ ክገብረላ እየ። ኦኬ ጀማል። ሕራይ የቐንየለይ። ፅቡቕ ስምዒት እዩ ወሲዱኒ። የቐንየለይ ባሻይ። ኣሜሪካ ክትፈትሓልና ንጓየ ክንደይ ዓመት ኮይኑና ኣሎ? ዘይከውን እዩ። ኣሜሪካ ናታ ናሽናል ኢንተረስት ኣለዋ። ኣሜሪካ ተቓል ክብላየ እቲ ሃፀያዊ ባህርያታ ክሳብ ሕጂ እዩ ዘሎ። እቲ ላዕሊ ታሕቲ እናበልካ ንሶም ክፈትሑልካ ማለት ዘበት እዩ፣ ዘይምፍላጥ ንኣሜሪካ እዩ። ክፈትሑልካ ኣይክእሉን እዮም። ምክንያቱ እንታይ እዩ ረብሖም ካባኻ? እኳ ደኣ ብዝገደደ ብበዓል IMF፣ ብበዓል ወርልድ ባንክ ክኹን ዘጥፍኡና ዘለዉ ንሶም እዮም። ውግኣት እንዳተተኽለ ንብረቶም እንዳሸጡ ብሞት ናትና ዝህብትሙ ዘለዉ ንሳቶም እዮም። ቶታሊ ክዕረ ኣለዎ። እዚ ክንዕወት ተኮይንና ኣብ ርእስና ምኽኣል ጥራይ ክኸውን ኣለዎ። ንስኻ ኣለኹ ኣብ ብዙሕ ጌጋታት እዩ ተገይሩ። ሓደ ምን ኣሜሪካዊ ኣብቲ ከባቢ ናይ ዋይት ሃውስ ወላ ገለ ሰልፊ ተገበርና፣ ኸላስ ኣብ ዓወት ዝገበርና መስለና። ኖ፣ ካብኡ ክንወፅእ ኣለና። ክንወፅእ ኣለና እንተኮይኑ ኸ ባዕላዊ ረቋሒታት ክእረምን ክፅናዕን ክውገንን ኣለዎ። ባዕላዊ ክፍሊታት ናትና ክንፈልጥ ኣለና። በየን መኣዝን ኢና ንኸይድ ዘለና? ምስ መን ኢና ክንራኸብ? ኣሜሪካ ብረብሓ እያ ትኸይድ፣ ብሪጣንያ ብረብሓ እያ ትኸይድ፣ ኩሎም ብረብሓኦም እዮም ዝኸዱ። ንሕና ንዓና ዝመስሉ ከለዉ ንሳቶም እንዳተዛመትካ ዘይሻርነታውያን ሃገራት እንዳበልካዎም ምስ ጎረባብትና ሸውዓተ ሸሞንተ ካብ ጎረባብትና ሒዝና እቲኣ ንስኻ ትገብር ኣነ እቲኣ ገብር፣ ንስኻ ማሸላ ዝራእ ኣነ ከዓ ብልቱግ ክዘርእ እየ እንዳተባሃልካ ክንምዕብል ንኽእል ኢና። ኣወንታውን ዝኸውን እቲ ናትና ኣሰራርሓ እውን ኣይገድፉናን እዮም ክንፈልጥ። ግን ንግበሮም። ንሶም ክሕግዙና ኢልካ ምፅባይ ግን ኣጉል ትምኒት ጥራይ እዩ ባህላ እየ። የቐንየለይ። ምናልባት መሊሰ ኮይነ። Thank you። ኖ፣ ዋላ ኣብቲ ባሻይ ክምለስ ዘሎ ዓብዪ ፖለቲካዊ ሕቶ እዩ ኣልዒሉ። ምክንያቱ ልዕሊ ኩሉ እቲ ኣብዚ ዘብፅሓና ዘሎ በቲ ቁጠባ ዝሓየለ ሃገራት ዓለም ፖለቲካዊ ሕቶ እዩ። ስለዝኾነ ንሕና ኸ ናበይ ገፅና ኢና ዝብል ሕቶ ብፖለቲካዊ መገዲ ክምለስ ዝግብኦ እዩ። እሞ ብንፁር እንታይ ክንብል ንኽእል እዩ እቲ ዝብል ዘሎ እሞ ናብኡ ቁሩብ ክንምለስ ሰይድ። Thank you, thank you ኣኔለይ። ኣብ 90ታት ከምዚ ሕጂ ክንብሎ ዝፀናሕና ኣፍሪቃ ንምንታይ እያ ንቕድሚት ክትምዕብል ዘይከኣለት? ከምዚ ሕጂ እውን ሓውና ጀማል ክብሎ ዝፀንሐ፣ ንስኻ መሸላ ኣነ ዕፉን እንተቆልና ገለ ኢሉ። እቲ ኢኮኖሚ ናይ ኣፍሪቃ ኮምፕሊመንታሪ ኣይኮነን። ምክንያቱ ብቲ ካሽ ድሪቭን ፕሪስክሪፕሽን ናይ IMF፣ ወርልድ ባንክ፣ ኤክስ ኮሎናይዘር ስለ ዝኾነ ካብቱ ዓንከልቲ ክንወፅእ ኣይከኣልናን። ንኣብነት ሕጂ ሓደ ግዜ ስዑድያ ዝከረኩም እንተኮይኑ ሸክ ዘኪ ያማኒ ናይ ፔትሮል ሚኒስተር እንከሎ እንታይ ኢሉ፣ ነዚ በዚ ንኸዶ ዘለና እቲ ዘይቲ እንድሕር ተፀንቂቑ ሲ ፅባሕ ንጎ ጠጠው ክንብል ኢና፣ ግን እቲ ባይ ፕሮዳክት ድማ ገሊኡ ኣክን ንጉሕፎ ናብ ፕላስቲክ ናብ ዝተፈላለየ ከም ቦያ ካትራሜ ገለ መሳሊ ክንገብር ንኽእል ኢና ኢሎም መሽሩዕ ኣውፂኦም ነይሮም። ክሳብ ኣብ ለንደን መፂኦም ከማን ዓብዪ ሚዝየም ገይሮም ነይሮም። ሕጂ መጠረሱ እንታይ ኮይኑ? እቶም ዌስት ክገዝኣሎም ኣይደለያን። ፑር ኳሊቲ እዚ ከምዚ ኢሎም ኣደናጊሮማ። ኣበይ ተመሊሱ? ኣብቲ ናይ ኩናት ናይ ሰዳም ኣእትዮም እተን ዝነበረኦም ካፒታል ፋሕ ኢለን ማለት። ብናይ ኣፍሪቃ ንሕመፂ ርኢና ኢና። ኣብ ዚምባብዌ ክሳብ ኣብ ዌስተርን ዝነበረ ብሕልፊ ኣብ ዓዲ እንግሊዝ መብዛሕትኡ ሱፐርማርኬትስ ናይ ዚምባብዌ ፕሮዳክት ይሸይጥ ነይሩ፣ ክሳብ ኣሕምልቲ ከይተረፈ። ዳሕራይ ግን ሙጋቤ ነቲ መሬት ወሲዱ፣ ከምቲ ናይ ኢትዮጵያ መሬት ንሓራሲኡ ነቶም ቬትራንስ ኢሉ ምስ ኣበለ፣ ኣብዚ ዶ ሕሸካ ኢሎም ከዓ ክሳብ ዝንብርከኽ እቲ ገንዘቦም ዋጋ ከም ዘይብሉ ብዓረብያ ገይሮም ደፊኦሞ ክኸዱ ከለዉ ሕሉፍ ሓሊፎም ከማን they start to use the dollars። ሕጂ እንታይ እዩ ዘሎ? እቲ ፕሮብለም ምስቲ ሊደርሺፕ እዩ ዘሎ። እቲ ሊደርሺፕ ሰስቴይነብል ኢኮኖሚ ህዝቢ ዘማእኸለ ፖሊሲ የብሉን። As long as that remains፣ እዚኣ ኮንቨርተብል እዚኣ ክትቅፅል ክትነብር እያ። ስለዚ ሆሊስቲክ ኣፕሮች ገርና ዝያዳ ኣዕሙቕ ኣቢልና ንዝመፅእ ከማን ተሀብተምናዮ ይሓይሽ ይብል። ብዝተረፈ የቐንየልና ጀማል ሓውና፣ ሽኩራን። ኣብዚኣ ታንክ ዩ ሰይድ። እዛ ሕቶ እዚኣ ሲ ዓባያ ዘብለኒ እንታይ እዩ? ኣንፃር እዚ ብንቕሓት ተቓሊስና ክብል እንከሎ ባሻይ ሓቁ ነይሩ። ስቕ ኢልና ኣይኮንናን። እወ ኩሉ ተጋዳላይ ሃፀይነት እንታይ እዩ፣ ፋሽስትነት እንታይ እዩ፣ እዝን እዝን ብጥልቀት ስለ ዝተረድኦ ኣይኮነን። እቶም ኣብ ነቲ ፖለቲካ ብዕምቆት ክመራመርሉ ዝፍተኑ ፖለቲሽንስ ኦር ካድራት ግን ይርድኦም ነይሩ። ስለ ዝኾነ ከዓ ነዚ መርሖ ነይሮም እሞ ፀረ ሃፀይነት ክንብል እንከለና እንታይ እዩ ሃፀይነት? ገበተ ርእሰ ማልነት እዩ፣ ሞኖፖሊ ካፒታሊዝም። ኣብ ውሽጢ ሃገሩ ዘሎ ዝበልዕ ጥራሕ ዘይኮነ፣ ቢዝነስስ እናበልዐ ዝሃጥር ጥራሕ ዘይኮነ፣ ብኺንኡ ዶብ ሰጊሩ በዚ እንዛረበሉ ዘለና መስርሕ ሜካኒዝም ናይ ገንዘብ ኢንስቲቱሽንስ ንዓለም ዝዕምጥር እዩ ተሰሪሑ። ስለዚ እንታይ ማለትና ነይሩ ማለት እዩ? ፀረ ምብዝባዝ ሃብትና፣ ሃብትና ክብል እንከለኹ ሃብቲ ግዙኣት ሃገራት፣ ፀረ ምዝመዛ ሕሱር ጉልበት ናይዘን ዝተገዝኣ ሃገራት፣ ካሊእ እቲ ቀንዲ እዚ ጥራሕ ዘይኮነ ፀረ ምዝመዛ ሰፊሕ ኣፍሪቃዊ ጉልበት ኢልና ነዚ ብዙሕ ህዝቢ እዚ ዕዳጋ ምግባሩ ማለት እዩ። ናይቲ ኩሉ ዝመዝመዘኦን ዘጥረየኦን ንዕዳጋ ዘቕርብኦን ዕዳጋ ምግባሩ እዩ ማለት እዩ። ብሰለስቲኡ መገዲ ኣብ ድኽነት ኣብፂሐንኦ። ሕጂ እቲ ሕቶ እንታይ እዩ? እዚ ክንገብር ንኽእል እንዲና፣ እዚ ክንገብር ንኽእል እንዲና ክንብል እንከለና ከመይ ኢልና ኢና ክንሰርሖ? ናን ኣላይድ ኔሽን ብምዃን በዚ ይምፁ በቲ ናይ እንካን ሃባን ፖሊሲ ዝኽተል መንግስቲ ሰሪሕና ክንምዕብል ንኽእል ዶ ዝብል ሕቶ ከነልዕል ንኽእል ኢና። ግን ክሳዕ ሕጂ ቴክኒካል ኖው ሃው እቲ ወሳኒ ጉዳይ፣ ንዝተወሰነ ሕጂ ካብ ዓብዪ ዘዋግኦም ዘሎ እዞም ሃገራት፣ እንታይ እዚ ማሕነቕቲ ክግበረልኩም እዩ ዝብልዎም፣ ንሕና እኳ ኣብቲ ደረጃ እቲ የለናን ወይ እቲ ሃገር ኣብቲ ደረጃ እቲ የላ። ዝኾነ ዓይነት ሶፍትዌር ምስ ኣሜሪካ ዝስራሕ እንተ ደኣ ኮይኑ፣ ንሳቶም ምስ ካሊእ ናይ ምስርሑ ወይ ናይ ምልውዋጡ መሰል ከም ዘይብሎም ስለ ዝሰማምዑ እዩ። ስለዚ እንተ ደኣ ከምኡ ገይሩ፣ then ማሕነቕቲ ይገብሩሎም። ብብዙሕ መገድታቱ ማለት እዩ። ሕጂ ንሕና ግን ኣብቲ ኩሉ የለናን። ነዚ ቴክኒካል ኖውሃው ከመይ ጌርና ከነዕብዮ፣ መዓስ ኢና ነዕብዮ ዝብል ሰፊሕ ጉዳይ እዩ ንባዕሉ ማለት እዩ። ካብ ዌስት ዝመፅእ ጥራሕ ኣይኮነን። ካብ ኢስት እውን ኣብ ግዜ ሶቪየት ዩኒየን ከምኡ ነይሩ። ብቐጥታ ኣይግዝኡ። ሶቪየት ዩኒየን እውን ድሕሪ ሃገራት ነፃ ምውፀአን ናታ ግደ ነይርዋ እዩ። እሱ ከዓ እንታይ እዩ? ነተን ምስኣ ዘለዋ ሃገራት ብሳይንስን ቴክኖሎጂን ክንድኣ ዝኣኽላ ስለ ዘይኮና ኣብ ትሕቲ ምቁፅፃረን ብምዃን ንዓ ከገልግላ ከም ዘለወን ወይ ከዓ ንሳ በነፊት ብትገብረሉ መገዲ ይኸዳ ነይረን። ኣብ ኢትዮጵያ ምስ መፀ ንኢትዮጵያ ሕግዙ፣ ኩሉ ናይ ኢትዮጵያ ኤክስፖርት ን8 ሚልዮን ኣብ መዓልቲ ዘጥፍእ ዝነበረ ናይ ኢትዮጵያ ውግእ ኣብ ኤርትራ መሸፈኒ ጥራሕ ይኸይድ ነይሩ። ናብ ካልእ ክሸጡ ኣይክእሉን እዮም። ቡኖም፣ ቆርበቶም፣ you name it፣ ሽኮሮም፣ ኤቭሪቲንግ። ስለዚ ሽኮር እኳ እናተሳእነ ዝኸደ ወንጅን መተሃራን የፍሪ ከም ዘይነበረ። ስለዚ ንሕና እዚ ኩሉ ተፀኒዑ ክንከዶ እንኽእል ቀጢን መገዲ እንታይ እዩ ክንብል ኣይንኽእልን ኢና። ኣብ ትሕቲ እዚ ማፍያዊ ጉጅለ ኮይኑ ግን ንሕናቶም ክንልውጦ ነዚ ኢልና ንቃለስ ዘለና ናበይ ገፅና ንኸይድ ኣለና፣ ስለምንታይ ከ ዝብል ሕቶ እዩ ዘልዕል ዘሎ ባሻይ። ሓደ ዝዝከረኒ ሲ ማኦ ሴቶንግ ኣብ ሌት 70ታት ሓንቲ ቴሪ ኣውፅኡ ነይሩ። ንሳ ከዓ Differentiations of the Three Worlds፣ ናይ ሰለስተ ዓለማት ኣከፋፍላ ኢሉ ኣሐዲስዎ እቲ ኣከፋፍላ። ንሱ ከዓ እንታይ፣ ክልተ ሃፀያውያን ሓይልታት ኣለዋ፣ ሩስያን ሶቪየት ዩኒየንን ኣሜሪካን እዩ። እዚአን ንኩሉ ዓለም ይገዝኦ ኣለዋ፣ ኣብ ሁከት የእትዎ ኣለዋ። ስለዚ ክንዋግአን እንተኮይንና እቲ ካልኣይ ዓለም ዝበሎ መን እዩ? እተን civilized nations፣ European civilized nations except the United States። ንሶምን እቲ ኣብ መግዛእትነት ዘሎ ካብ መግዛእትነት ሓራ ንምውፃእ ዝቃለሳ ዘሎ ሓርነታዊ ምንቅስቃሳት ግዙኣት ኩለን ኣላያንስ ክገብራ ኣለዋን። ኣላያንስ ገይረን ኣንፃር እዞም ክልተ ኢምፔሪያሊስት ፎርስስ ክቃለሱ ኣለዎም ዝብል እዩ ነይሩ። ሕጂ መሊሱ ሕጂ ክሓስበሉ ዝገብረኒ ነገር ኣሎ። ዋት ኢፍ ማኦ ከምዚ ሓሲቡ ነይሩ እንተኾነ ከ ዝብል። ኣብቲ ሽዑ እዋን ግን ኣብ ፖለቲካ ቤት ፅሕፈት ተሓቲተ፣ እዚ ቴሪ እዚ ክልሰ ሓሳብ እዚ በፂሕካዮ ዘለኻ? እወ። እሞ ናይ ማኦ ቴሪ ክሰርሕ ዝኽእል እዩ ዶ ትብል ኢሎም። ኣይክእልን ኢለ። ኣነ ብዝኾነ ይኹን መገዲ ምስ ቸርማን ማኦ ዘወዳድር ፖለቲካዊ ዓቕምን ተመክሮን እኳ እንተዘይሃለወኒ ግን ኣይሰርሕን እዩ። ስለምንታይ? ምክንያቱ ናይ ሓይልን ናይ ቁጠባውን ወታደራውን ሓይሊ ፍልልይ ደኣሉ ዘለወን እተን ዌስተርን ኔሽንስ ምስ ኣሜሪካ እምበር ናይ ምዝመዛዊ ፖለቲካዊ ኣሰራርሓ ፍልልይ የብለንን ወይ ደርባዊ ፍልልይ የብለንን። ምክንያቱ ኩሎም ኤክስፕሎይት ምግባር እዩ ነዘን ሰለስተ ዝበልክወን ነጥብታት። እተን ዌስተርን ዩሮፒያን ኔሽንስ ይኾና ጃፓን ካሊእ እተን ኣብ ምዕብልና ዘለዋ ሌበር ኤክስፕሎይት እንተዘይገብራ ካፒታል ክሰርሓ ይምኽኣላን ነይረን። ንሱ ድማ ካብቲ ስሉስ ዓለም ዝበሃል ዝመፅእ እዩ። ስለዝኾነ ከመይ ጌርካ ኢኻ ምስ መዝማዚ ኢኻ ኣላያንስ ክትፈጥር እትኽእል? ፀሪኡ ኢኻ ትቃለስ ዘለኻ እሞ ፀረ ነብሱ ክቃለስ ኢኻ ትዕድሞ ዘለኻ። ስለዚ ቸርማን ማኦ ኣብዚ ተጋግዩ ኣሎ ኢለ ማለት እዩ። ሕጂ ተሓሰብኮ እንታይ ይብል፣ ምናልባት ታክቲካል ድዩ ከምኡ ኢሉ ቸርማን ማኦ ኢለ ሓስብ። ክሳዕ ክንሰርሓሉ እንኽእል ንኸይድ። ካብኡ ንደሓር ግን ኣትሊስት ነቲ ሞኖፖሊ ካፒታሊዝም ከነዕንዎ ኣብ እንኽእለሉ ደረጃ ካሊእ ዓለም እዩ ክኸውን ካብ ዝብል ድዩ ተበጊሱ? እንተዘይኮይኑ ሲ ከመይ መዝማዝን ተመዝማዝን ኣላያንስ ከገብረሉ ፈቲኑ ዝብል ቁርፅ ዝበለ እምነት እዩ ነይሩኒ። ሕጂ እንታይ ክብል ሕፅር ብዝበለ እዚ ኣብ ቃልሲ ተሰሪዑ ዘሎ ሓንቲ መሸቀጢት ነገር ኣላ። ንሳ ከዓ ዴሞክራሲ እያ ትበሃል እያ። እቲ ሓደ ዴሞክራሲያዊ ምንቅስቃስ፣ እቲ ሓደ ዴሞክራሲያዊ ውድብ፣ እቲ ሓደ ዴሞክራሲያዊ ዲስ። ሕጂ ዴሞክራሲያዊትን ፍትሓዊትን ሃገር ክንሰርሕ እናተባህለ ዝኸይድ ሒዝና ግን ናይ መን ዴሞክራሲ? ከመይ ዝበለ ዴሞክራሲ? እታ ዴሞክራሲ እትብል ሲ ንሕና ካብ ውሽጥና ሰሪሕና ነዲቕና ክንካየደላ ንኽእል እያ። ከምኡ እንተ ደኣ ኮይኑ ካብዚ ሕጂ ንዛረበሉ ዘለና ዌስተርን ዕላማታት ሓራ ክንከውን ንኽእል ዶ? እንድሕር ሓራ ክንከውን ኮይንና ክልተ ቃልሲ ኣለና ማለት እዩ። ስለዚ ነዚ ከነነፅረሉ ዘኽእል ባይታ የድልየና። ካበይ ነምፅኣዮ? ነዚ ክውስን ዝኽእል እቲ ኩሉ ቃልስታት ኣትሊስት ምእንቲ ሃገር፣ ምክንያቱ ሃገር ናፃ ምስ ወፀት እዩ እቲ ኩሉ ክዝረበሉ ዝኽእል፣ ብምዕቡል ሲቪክ ብዝኾነ መገዲ ክዝረበሉ ዝኽእል ማለት እዩ። ሕጂ ብኢሞሽን ዝተፈጥራ መዓት ውድባት ኣለዋ። ሰኺነን እውን እንተኾነ ሓሲበን እውን እንተኾነ ነዚ ክምዝንኦን ክዛረባሉን ዘይክእላ፣ ገሊአን እውን ብድፍረት ክዛረባሉ ዘይክእላ። ከምዚ ዝበሎ ባሻይ በብዝተፈላለየ መገዲ እንተ ደኣ ካብኣቶም ትፅበ ኮይንካ ክትነቕፎም ኣይትኽእልን። ሓደ ካብቲ ውዕላት ንሱ እንታይ እዩ? ንሶም ግደ ክህልዎም ብዘለዎ መገዲ ኢኻ ክትሰርሕ፣ እዚ ፍሉጥ እዩ። ስለዝኾነ ክዝረብ ዘለዎ በኢንቴልና ናይዚ ሓባራዊ ቃልሲ ከረጋግፅ ዝኽእል ግንባር፣ ስነ ሓሳባዊ ፍልልይ ብዘየገድስ፣ ናይ ኣተሓሳስባ ፍልልይ ብዘየገድስ፣ ክልሰ ሓሳባዊ ኣተሓሳስባዊ ኣረኣእያ ብዘየገድስ፣ ሃገራዊ ፕሮግራም ብዘየገድስ፣ ምክንያቱ እዚ ኩሉ ኣብ ውሽጢ ሃገር፣ እታ ሃገር ካብ ጭፍለቃ ምስ እትወፅእ ህዝብና ሓራ ኮይኑ ክዛረብ ኣብ ዝኽእለሉ ደረጃ ዝትግበርን ካብቲ ህዝቢ እውን እትጠልቦን ስለዝኾነ ከመይ ጌርና ነዚ ንስርሓዮ ኣብ ዝብል ዕቱብ ናይ ምሁራት ምኩራት ዝተወደበ ኣቀራርባ ክህሉ ክኽእል ኣሎ በሃላይ ኣነ። እንተዘይኮይኑ በዝን በትን እናተገዛዝዐ እቲ እናሓልሞ ዘለና ሽግራት ከየጓንፈና እንብሎ ካብኡ ክንወፅእ ኣይንኽእልን ኢና። ናብቲ ጥዕና ዘለዎ ሃገራዊ ጉዳይ እንዛረበሉ ፖለቲካዊ መርገፅና ኣነፂርና ምስ ሃገራት ክንራኸበሉ ዘኽእል ናይ እንካን ሃባን መስርሕ ዲፕሎማሲ ክንበፅሕ ኣይንኽእልን ኢና። ስለዚ እንታይ እየ ክብል ኣነ፣ ብቐዳምነት እዚ ባይታ እዚ ክስራሕ ክኽእል ኣለዎ። ከመይ ጌርና ንሰርሖ? ኩሉ ባሻይ ንስኻ ይኹን ንሕና ከም ንጋባእ ይኹን ብዙሓት ብዙሓት ይኹኑ ብደረጃ ምሕዝነት ውድባት ፅላል እንታይ እንታይ ዝስራሕ ዘሎ ክሳዕ ሕጂ ኣብዚ ኣየብፅሐና። ስለዚ ሓላፍነት ዝስከሙ፣ ኣይ እዚ ካብ ኮነ ፍልልይናስ ባሻይ ደሓን ይፅንሓልና። ዋላ ክሳዕ ዝኣክል ተቐራሒና እንተነበርና ብደረጃ ሃገር ክፈላልየና ዝኽእል ክኸውን የብሉ። እዚ ንግበር እዚ ንኹን ኢልና ክንተኣኻኸብ ልክዕ ከም ኢሳያስ ኮይና ንኸይድ ዘለና፣ ንኢሳያስ እንዋግኦ ዘለና ወይ ንጉጅለ ኢሳያስ እንዋግኦ ዘለና እኮ ዝኾነ ይኹን ሓሳብ ዘይቅበል፣ ክዘራረብ ወይ ክዛተ ዘይክእልን ዘይደልን፣ ሓሳብ ንዘመንጨው ከዓ ናብ ካሊእ ህዝቢ ከይቀረበ ናብ ህዝቢ ከይተበተነ እንከሎ ምጭፍላቕ ባህሉ ዝኾነ ስለ ዝኾነ ኢና ንቃለሱ ዘለና። ልዕሊ ኩሉ እዚ ስለ ዝኾነ ኢና ንቃለሱ። ስለ ዝኾነ ብሓሳብ እንተ ደኣ ተነጻጺግና፣ ሕጂ ከም ገለ ኢሉ ስርዓት እዚ እንተልጊሱ፣ ጽባሕ በበትርና ምስ ሓዝና እውን መን መለኸ ዝኣግዶ መን ይወርሳ፣ ክንጨፋጨፍ ኢና ማለት እዩ። እዚ ብዙሕ ሳዕቤናት ኣለዎ እሞ ኣብዚ እዩ እቲ ክረአን ክስራሕን ዝኽእል በሃላይ ኣነ። መንሱር፣ ደሓን መጻእካ ንኻልኣይ ግዜ። የቐንየለይ መምህር ዘርኡ። ሰላማት ጀማል፣ ናይ ብሓቂ ትምህርቲ ዘለዋ ዙም ሚቲን እያ ነይራ። ሓንቲ ካብቲኣተን ክርስዓ ዘይግባእ። እቲኣ ሓንቲ ሓጻር ሕቶ ዘላትኒ ንጀማል እንታይ እያ? ብ90 91 ህዝባዊ ግንባር ኣስመራ ሒዞም፣ ወያነ ድማ ኣዲስ ኣበባ ሒዞም። እቲ ኢኮኖሚ ናይ ክልቲኡ ዓዲ ማይክሮ ኢኮኖሚክስ ይኹን ወላ ማክሮ ኢኮኖሚክስ ናይ ክልቲኣተን ዓዲ ናይ ኢትዮጵያን ናይ ኤርትራን ዳርጋ ኮምፓራብል እየን ነይረን፣ ተቐራረብቲ። ሕጂ እቲኣ ሓጻር ሕቶ ዘላትኒ ንጀማል፣ ስለምንታይ ኢትዮጵያ ኢኮኖሚክሊ ዲቨሎፕድ ኮይና ክትብል ትኽእል ሳምሃው፣ ኤርትራ ግን ናብ ከምኡ ክትስዕብ ዘይከኣለት? የቐንየለይ። Thank you መንሱር። And ድሕሪ መንሱር እቲ ሬኮርዲንግ ክንዓፅዎ ኢና፣ ክትዕና ክቕፅል እዩ ወይ ዘረባና ክቕፅል እዩ። ኦኬ ጀማል። ኦኬ፣ ሕራይ። የቐንየለይ ሓው መንሱር። ኣብቲ ግዜ እቲ ትዝክርዎ እንተ ደኣ ኮይንኩም፣ እቲ ቻርተር ናይ ኢትዮጵያ ክወፅእ ከሎ፣ ወላ ናይ ኤሪትራ ክወፅእ ከሎ፣ ብዙሕ ግዜ ኢትዮጵያ ኣብ ምንታይ ይብሉ ነይሮም? ቁጠባና ኣብ ሳብስቲቱት ኢኮኖሚ ዘተኮረ እዩ ክኸውን። ሳብስቲቱት ኢኮኖሚ። ኤሪትራ እንታይ ንብል ነርና? ቁጠባና ኣብ ኤክስፖርት ኦሪየንትድ ዝኾነ እዩ ክኸውን። እንታይ እዩ ሳብስቲቱት ኢኮኖሚ? ኣይ ቲንክ ለባማት እዮም ኣብቲ ግዜ እቲ ናይ ኢትዮጵያ ቁጠባ ሒዞም ዝነበሩ። ሳብስቲቱት ኢኮኖሚ ክትብል እንከለኻ ካብ ወፃኢ ንዝመፅእ ኣቑሑት መተካእታ ኣብ ሎካል ክስራሕ፣ ኣብ ሎካል ክፍረ። ሳብስቲቱት ኢኮኖሚ። ንምንታይ እዩ ሳብስቲቱት ዝኸውን ዘሎ? ነቲ ካብ ደገ ተምፅኦ ኢምፖርት ንክትዓግት። ሳብስቲቱት ኢኮኖሚ እንተ ደኣ ተጠቒምካ፣ ሓደ ናይ ሸርፊ ገንዘብ ክትሕሉ ኢኻ፣ ካልኣይ ሞያ ክተጥሪ ኢኻ። ኣብ ውሽጢ ዘተኮረ ኸውን። ናይ ኤሪትራ እንታይ ንብል ነርና? መና እዩ እታ ሓሳብ ኣምፅእዋ፣ ኣይ ዶንት ኖው። ቁጠባና እኮ ኣብ ኤክስፖርት ኦሪየንትድ እዩ ክኸውን። ኤክስፖርት ኦሪየንትድ እንታይ እዩ? ዘፍረናዮ ፍርያት ንሰደድ ዝኸውን ማለት እዩ። እቲ ፍልልይ ናይ ሳብስቲቱት ገሊፀልካ ኣለኹ። ካብ ደገ ንዝመፃና ኣቑሑት ክንዓግት ምእንቲ ሎካል ኢንዳስትሪና፣ ሎካል ኢኮኖሚ ናትና ክምዕብል ኣለዎ። ናይ ኢትዮጵያ ፍልስፍና ኤክስፖርት ኦሪየንትድ ግን ቁጠባና ንክምዕብል ኣብ ሰደድ ከነተኩር ኢና እዩ ዝብል። እዋ፣ እንታይ ኢኻ ክትሰድድ? እንታይ ኢና ኤክስፖርት ክንገብር? ካብ ውግእን ኣደዳ ውግእን ካብ ዝተዳኸ ኩነታት ወፂና እንታይ ኢና ኤክስፖርት ክንገብር? ሕሰቦ፣ እዚ ዘረባ እዚ ኣብ 94 95 ዝነበረ እዩ። እንታይ ኢንዳስትሪ ኣለና ኢና ናብ ደገ ክንሰድድ? እቲ ዝነበረና ኢንዳስትሪ ተደምሲሱ እዩ። ዓቕሚ ሰብና ሃሊኹ እዩ ብውግእን ወዲ ውግእን። እዛ ኤክስፖርት ኢኮኖሚ ትብል ከይተጀመረት ኮላ መወዳእታ ጠፊኣ። እታ ሳብስቲቱት ኢኮኖሚ ግን ሰሪሓን ማዕቢላን ንኢትዮጵያ እውን ኣብ ዝለዓለ ደረጃ ኣብፂሖም። ሓደ ካብቲ ዝገበርዎ እንታይ ነይሩ? ናይ ወፃእ ካምፓኒታት ብምዕዳም ኢንዱስትሪታቶም ኣብ ኢትዮጵያ ከም ዝትከል ገይሮም። ኣብ ኢትዮጵያ ብምትካል ድማ መዓት ዓቕሚ ሰብ ናይ ኢትዮጵያውያን ኣብቲ ኖውሃው ናቶም ሓፍ ኢሎም። ናይ ቻይና ንዝክሮ ሓደ መዓት ኢንዳስትሪታት ኣብ ኢትዮጵያ ካብ ጫማ ጀሚርካ ካብ ክዳውንቲ ጀሚርካ ከመይ ዝኣመሰለ እንዳተሰርሐ ነቲ ዝመፅእ ዝነበረ ካብ ደገ ዓጊቶም እቲ ሳብስቲቱት ኢኮኖሚ ዝበልዎ ድልድል ምስ በለሎም ናብ ኤክስፖርት ሰዱ ነይሮም። ንሕና ኤክስፖርት ኢልና ጀሚርና ሓንቲ ዘይነበረና ከይነቐልና ተገቲርና ደው ኢልና። እቲ ናይ ኢትዮጵያ ሳብስቲቱት ኢኮኖሚ ኣብ ብዙሓት ኣፍሪቃ ሃገራት ዝፍተን እዩ። ቁጠባና ሲ ንኣብነት ናይ ክዳውንቲ ኢንዳስትሪ ካብ ወፃኢ ኢና ነምፅኦ፣ ሓቀይ? ፍሊ ማርኬት ናይ በዓል ታይዋን ናይ በዓል ሆንግ ኮንግ ኣቑሑት ኩሉ መፅኡ ብቲ ፅርግያ ዝርጋሕ ኣብኡ ይሽየጥ። ዓቕሚ ናይቲ ሰብ ግን ናይ ምፍራይ ዓቕሚ የብሉን። ኢትዮጵያ ዝበለፀ ዝገበርዎ እንታይ? ሳብስቲቱት ኢኮኖሚ። ዓቕሚ ሰብ ሓፍ ኢሉ፣ ፍርያት ሓፍ ኢሉ፣ ኖውሃውን ቴክኖሎጂን ማዕቢሉ። ኣብዚ እዋን እዚ ከመይ ኣሎ ኣይፈልጥን፣ ግን ኣብዚ እዋን እዚ እውን ወዲቑ እዩ ዘሎ መስለኒ። ድሕሪ እዚ ናይ ውግኣቶም ዝነበረ ናይ ክልል ናይ ኢንዱስትሪታት ኢሎም ተኺሎሞ ዝነበሩ ኣይብላዕ ኣይሰተ ኮይኑ ብሰንኪ ፖሊሲ ናይቲ ሓድሽ ናይ በዓል ኣብይ ኣሕመድ። ኣነ ብጣዕሚ ዝሓልመላ ነገር ተዳሃልያ ሳብስቲቱት ኢኮኖሚ ንሱ እዩ ከስርሓካ ዝኽእል። ኣብ ኤሪትራ ክንደይ ኢንዳስትሪታት ነይሩና። ብቐዳማይ እውን ኣብ ዕላል መፅያ ነይራ። ኣነ 2000 ክብል ከለኹ ሓደ ሓው ኣሪሙኒ፣ 2400 ኢንዱስትሪታት። ድሕሪ ግዜ ናይ ፌደሬሽን ኩሉ ናብ ኢትዮጵያ ተላኢኹ ናብኡ ጠፊኡ። እቲ ዓቕሚ ሰብ ክእለታት ኣብ ኤሪትራ ነይሩና። እስከ ትዝክርዎ ተኾንኩም ናተይ ዕድመ ዘለኹም ሰባት ናይ ክዳውንቲ ኢንዱስትሪታት ጥራይ ሳርቶታት፣ እዚ ኢንዳስትሪ እዩ በዓል። ክንደይ ኢንዱስትሪታት ነይሩና፣ ክንደይ ሳርቶታትን ኢንዱስትሪታትን ነይሩና። ናይ በዓል ሊያልት፣ ናይ በዓል ኑቼራ፣ ናይ በዓል ሴልቬስትሪ፣ ናይ በዓል ገልመለ ከመይ ዝኣመሰለ ክዳውንቲ ዝስፈ ዝነበረ እዚ የለን። እንታይ ደኣ ኣሎ ዘሎ? ቤላ ሮባ። እንታይ እቲ ቤላ ሮባ? እቲ ድኳናት ከም ፍሊ ማርኬት ኮይኑ ካብ ደገ ብዝመፀ ጥራይ ይሽየጥ። ኣብዚ ወዲቕና። ክፅናዕ ዘለዎ እዩ፣ ክምረፅ ዘለዎ እዩ እቲ ሳብስቲቱት ኢኮኖሚ ኢለ ዝወዛ። ስለዚ እዚአን ክልቲአን ፍልልይ ነይሩና ብመሰረቱ። ብኡ ድማ ኢትዮጵያ ቁጠባኦም ሓፍ ኢሉ፣ ፖፑሌሽን ናቶም ሓፍ ኢሉ፣ ናይ ትምህርቲ ዓቕሞም ሓፍ ኢሉ፣ ናይ ቴክኖሎጂ ፍልጠቶም ሓፍ ኢሉ። 50 ሚልዮን እዩ ዝበፅሕ ዝኸውን ነይሩ ህዝቢ ኢትዮጵያ፣ ወያነ ክኣትዎ ኣለዉ ንኢትዮጵያ። ሕጂ ኣብ 120 ሚልዮን በፂሑ ዘሎ። ናትና ዓቕሚ ሰብ ከ 3 ሚልዮን ኢልና ክሳብ ሕጂ ክንደይ ኣእላፍ ወፂኦም ጠፊኡና። ማንፓወር ሉዝ ጌርና። ኩሉ ግዜ ድማ ማንፓወር ሃብቲ ናይ ሓደ ሃገር እዩ፣ ብፍላይ ናይ መንእሰያት። ትምህሮ፣ ትምህርቲ፣ ጥበብ፣ ምህሮ ዝዓቕሙ ሓፍ ክብል። ናባና ግን የለን እዚ ነገር እዚ። እኳ ደኣ ብዝደኸ ካብ ኤክስፖርት ኢኮኖሚ ኣብ ገሊኡ ትሕት ክንብል ኖ ንቱሪስት ኢና ክንገብር፣ ኣብ ቀይሕ ባሕሪ ካዚኖታት ክንገብር ኢና። ምክንያቱ ኣብ ስዑድያ መስተ ገለመለ ስለ ዘይፍቀድ ዲቨርቲረ ንምፅዋት ንምዕላል እንተ ደኣ ደልዮም ስዑዳውያን ኣብ ቀይሕ ባሕሪ ክመፁ እዮም። ገንዘብ ድማ ክንገብር ኢና ካብኦም። እዚኣ ካብ ኢንተርቪው ናይ ሓደ ሚኒስትር ሽዑ ግዜ ዝሰማዕኳ እያ። ቱሪስት ይመፁና፣ ንቱሪስት ዝኸውን ስራሕ ኣይገበርና፣ ቁጠባና ሕንፍሽፍሽ ኢሉ መእተዊን መውፅኢን ጠፊኡ። ኣጠቓልላ ጀማል። ስለዚ እቲ ኢትዮጵያ ብኸመይ ኔና ከይዳ እቲ ቁጠባ ቢካዝ እቲ ፖሊሲ ናይ ቁጠባኦም ዝነበረ ሳብስቲቱት ኢኮኖሚ ዝበሃል ናይ ኢትዮጵያ ናትና ኤክስፖርት ኦሪየንት ዝበሃል ነይሩ። ሆፕፉሊ መሊሰልካ ክኸውን ሓው። ታንክ ዩ ጀማል። Thank you. ናይ ሎሚ እሞ ክንለዓል ኢና። ከይድ ኣለኹ ዘሩ፣ ኣብ ሞባይል እናሰማዕኩ ከይደ ሃዊኸ ኣለኹ። ኦኬ፣ ኣነ ከዛዝማ እየ እሞ ካብኡ እቲ ዊዝኣውት ሬኮርዲንግ ክቕፅል ኢለ። ናይ ሎሚ መደብና ኣብዚ ይፍፀም። ኣብ ዝመፅእ መደብና ክሳዕ ንራኸብ ደሓን ቀንዩ። ክብርን ዝኽርን ነቶም ምእንታና ዝወደቑ ሰማእታትና።